يوم تكخت سيفهم يوم تدحمنا عخي على المراية بحر زمناتي ويكري كان يوم تكخت سيفهم يوم تدحمنا عخي تجنا مريات بحر زمناتي ويكري كان يوم تكخت سيفهم يوم تدحمنا عخي تجنا مرية بحر زمناتي ويكري كان يوم تكخت سيفهم يوم تدحمنا عخي عرق العيسى الذي تتحلي وبعرر بيسى الذي تحري صحن بليسى الذي تمري أبعم بليسى الذي أكلي والبينو مقر عوض حالة تتتني بخل قدو سدل لي عريمة من توزى مسكري عندي حلال مريم ودهيتنا تنمد لبن تماليسو سكتنا تنسو كما خخر تجري كيدان كدير عندي حلال مريم ودهيتنا تنمد لبن تماليسو سكتنا تنسو كما خخر تجري كيدان كدير سلام تخطاتلتنا هذا الشانل كما يتخونوا تبوك تكونوا ناي ووترو تمليتنا بحقنانيو لومون كم ووترو العلا قداس النزلوم زبلنا يم زيناتات كاب كل كرنانا علم حزنا لكم دبخيلنا لنا كم ووترو نخلنا كم هرن كان نغاق حنزخل أقداس النزلو زبلنا يتمرتاتنا حزنا لكم نغرب نايلومي أرسي نوشتا وعدي أبوشتا عد زكات مزلو كنتات بفلا يدما نوعلا أب أسمرا زكايت زلو زدهسس سفي زغنا مدب كلوني كنا قدمنا بعالم درجة انتهي كايرالو انت فليتنا ترايتنا عدنا نخنس تماغرو ترقم كبنا زغل مرداتا سفح زبالة مرداتا تسبب كم زفرس بلوغام زتعاص وي ابحد ابسبي بنجر ترى كنت مدى يكون عالم بسفي يمكن ريا كن كلالنا نقول له خطفلت لك تصب قدمه نعدخا تحاسب لك كوميت على مانايز شانل لايك مقبار سبورت مقبار دقفناتكم هبد ما قداس النت كلوي ابقى بابينا ونكن فتشينا ስለዚህ ብቁጠባ ብፖለቲካ ብኩሉ መንገዲ ክፀልውና ዝኽእሉ ኩሉ እዚ ሓበሬታ ብዘምፅኦ ዝተኻለ መጠን ንዓና ኣብ ውሽጢ ዓድኑ ዘሎ ይኹን ኣብ ደገ ኣብ ዝተፈላለየ ዓለም ተሰዲድናን ዘለና ኣብ ሂወትና ከምኡ ድማ ንከባቢና ንክንርዳእ ክሕግዘና ዝኽእል ዝበልኮ እዩ ናትኩም ደገፍ ድማ ልዑል ኣገዳስነት ኣለዎ ንዞባና ድማ ዝያዳ ኣተኩሮ ዝሃበ ሓበሬታ ከብየ ዝፍትን ናይ ሎሚ ኣርእሲ በዚ ክንጅምር ኢና Minister Georgia Maloney traveled to Florida for a key meeting with President-elect Donald Trump as she aims to strengthen relations with the incoming administration before his inauguration on January 20th, 2025. So, Georgia Meloni ab Europa, ab Europa ሕብረት ዝበሃል እታ እንኮ ብህዝቢ ብምሉእ ህዝቢ እንተደይበልና ብህዝቢ ተቐባልነት ዘለዋ ክብሪ ዘለዋ መራሒት ጆርጅያ ሜሎኒ እያ ስለምንታይ ንሳ ድማ ካብቶም የማናይ ክንፊ ስለ ዝመፀት ኤግዛክትሊ ነቲ ኩሉ መብፃዕታታት ተተግብር ኣላ ማለት ኣይኮነን ብዙሓት ብኣ ዘይተሓጎስዎም ዘለዎ ብጥልያን ፍሉጥ እዩ ምክንያቱ ምስቶም ኢስታብሊሽመንት ናይ ኤውሮፓ ወሽለኽለኽ ክትብል ስለ ትረአ ዘላ ግን ስቲል የማናይ ክንፊ ምዃና ጥራይ ዘይኮነ ምስ ኢሎን ማስክ ድማ ጥቡቕ ዝምድና ክትገብር ስለ ዝኽኣለት ብመንገዲ ኢሎን ማስክ ድማ ኣብ ኣሜሪካ ዓብዪ ክብሪ ረኺባ ስለ ዘላ የማናይ ኢሎን ማስክ ዓብዪ ፕላትፎርም ስለ ዘለዎ ብዙሕ ግዜ ብዛዕባ ፅቡቕ ናታ ፕሮሞት ስለ ዝገብሮን ብሓፈሻ ሕጂ ድማ ቅድሚ ዶናልድ ትራምፕ ስልጣን መሓዙ ንጥልያን ንኣሜሪካ ከይዳ ኣብ ማራላጎ ንዶናልድ ትራምፕ ትረኽበላ and this is very important ብኤውሮፓ ደረጃ ተሃንዲሱ ዘሎ ጉዳይ እዚ ኤውሮፓ ዩሮፒያን ዩኒየን ማለት እዩ መን እዩ ዝመርሖ ዘሎ እታ ኡርሱላ ቫንደርላይን ኣብቲ ዘለዋ ናይ ፖለቲካ ታሪክ ብፍላይ ኣብ ኤውሮፓ ሕብረት ዶናልድ ትራምፕ ኣይፈትዋን እዩ ስለዚ ንዶናልድ ትራምፕ ክትእምነ ትኽእል ሰብ ከምዘይኮነ ይፈልጡ እዮም ኣብ ጀርመን ዘሎ ኦላፍ ሾልስ ብህዝቢ ተቐባልነት የብሉን ማክሮን ክረኽቦ ክኢሉ ግን ማክሮን ንባዕሉ ኣብ ስልጣን ክፀንሕ ከምዘይኮነ ይፈልጡ እዮም ስለዚ እቲ እንኮ ዕጫ ናይ ኤውሮፓ ብኤውሮፓ ደረጃ ኢና ንብል ዘለና ኣብ ትሕቲ
مرحنت ناي طليان جورجيا ميلوني كودق يزبحال زلو مغنياتو يماناي كنفيا مس دونالد ترامب حدا عينة تتحسس بالهم ميك إيتالي جريت أجين تبلي أساون سلزي مس دونالد ترامب بقربا كترادات تخسب مخانا يزنقر الله زلو قبل عليد ما أبتزوريون زلو كلهم وين يفتوهم سلزي نا أوروبا حبرت تسفا مس دونالد ترامب سي أوروبا حبرت زلو زمدنا بمانجد جورجيا ميلوني كون كم زغوني يزنقر زلو That's exactly ኤርትራ ምስ ጥልያን ትገብሮ ዘላ ስትራቴጂ በዚና ንሪዮ ከም ሕጂ ከም ኢለኩም ነይረ ጆርጅያ ሜሎኒ ኣብ 2024 ኣብ 2024 ናይቲ G7 ዝበሃል ሃገራት ፕሬዚደንት ከም ዝነበረት ብኡ መንፅር ድማ ኣብቲ ዝገበረቶ ዋዕላ ምስ ኣፍሪካ ነቲ ፕሬዚደንትነት ናታ ተጠቂማ እያ ጌራቶ ኣብ ልዕሊ ድማ ምስ ኣፍሪካ ማዕርነት ዘለዎ ሽርክነት ክትገብር ከም ደልን ናብ ኤርትራ ድማ ካብተን ፎከስ ዝገበረተን ሃገራት ብምዃን ዓብ ደለጌሽን ናታ ሰዲዳላ ሕጂ ድማ ምስ ኤርትራ ዘሎ ዝምድና ጥልያን ኤርትራን ንቅድሚት ክኸይድ ተስፋ ንገብረሉ ኣለና ኤግዛክትሊ ንዑ ንምግባር ድማ ኣምባሳደር ናይ ጥልያን ኣብ ኤርትራ ናይ መወዳእታ ኢንተርቪው ኣብ ዝገበረሉ እንታይ ኢሉ ጥልያን ኣብ ኤውሮጳዊ ሕብረት ይኹን ኣብ ኣሜሪካ ኣብ ልዕሊ ኤርትራ ዘሎ እገዳ ምልዓል ተራ ክትፃወት ከም ዘለዋ ደብዳቤ ፅሒፍ ኣለኹ እዚ ጉዳይ እዚ ጥልያን ምስ ኤርትራ ጥቡቕ ዝምድና ክትገብር ከም ዘለዋ እየ ዝደሊሉ ነይሩ because of that ንድሕሪ ጥልያን ከምኡ ክትገብር ኮይና ምስ ዶናልድ ትራምፕ ድማ ፅቡቕ ዝምድና ክህልዋ ፅቡቕ እዩ ስለዚ ኮለ ጌና ኩርሲ ክሓዞ ከሎ ኣብቲ ስልጣን ከይደ ይቦ ከሎ ሽዑ ስኬጁል ናቱ ከቢድ ክኸውን ስለ ዝኽእል ሕጂ ከይዳ ረኺባቶ ኣላ እቲ ዝምድና ድማ ኣብ ፅቡቕ ገፃ ስለዚ ጥልያን ምስ ዶናልድ ትራምፕ ትገብሮ ዘላ ዝምድና ኤርትራ ኢንዳይሬክትሊ ተስፋ ክህልዋ ይኽእል እዩ ምክንያቱ ጥልያን ቀጥታዊ ረብሓ ኣሜሪካ ቀጥታዊ ረብሓ ካብ ኤርትራ ዊ ዶንት ኖ ክሳብ ሕጂ ዝተፈልጠ የለን ጥልያን ግን ቀጥታዊ ረብሓ ካብ ኤርትራ ከም ዘለዋ ብጂኦፖለቲካዊ ጥምትዎ ኣሎ ምክንያቱ ቀይሕ ባሕሪ ልዑል ኣገዳስነት ኣሎ ኣብቲ ናይ ዓለም ጂኦፖለቲካ ጥልያን ድማ ተረሲዓ ስለ ዝነበረት ናብቲ ገይም ክትምለስ ኮይና ትእንኮ ምርጫ ትእንኮ ዕድል ናታ ኣብ ኤርትራ ምስ ኤርትራ ጥቡቕ ዝምድና ብምግባር እዩ ስለዚ ሚኒስትሪ ምክልኻል ናቶም እውን ክመፅእ ምዃኑ ኤርትራ እዩ ዝንገር ኣብዚ 2025 ጥልያን ምስ ኣሜሪካ ዘለዎ ዝምድና ናታ ፅቡቕ ጌራ ተኣሲራቶ ብዶናልድ ትራምፕ ድሕሪ ሒዛቶ ዶናልድ ትራምፕ ድማ ምስ ዶናልድ ትራምፕ ብቐረባ ቅርብነት ተለካ ኮይኑ ድሌታትካ ናይ ምግባር ዝለዓለ ተኽእሎ ኣለዎ እዚኣ ከደግመ ዶናልድ ትራምፕ ወሳኒ መራሒ እዩ ክውስን ዝኽእል መራሒ እዩ ስኢልካ ከምዚ ጆ ባይደን ንኣብነት ፈቲካ ብዝውስኑ ካልኦት እዮም ክገብር ኣይክእልን ኣይብልን ግን ዝውስን ዓቢ ውሳነ ክገብር ዝኽእል መራሒ ኣይኮነን በንፃሩ ዶናልድ ትራምፕ ባዕሉ ብትዊተር ክውስን ዝኽእል ዓቢ ነገር ምስ ዝኾነ ኣድቫይዘር ከይተዛረበ ውሳነ ክብ ዝኽእል መራሒ እዩ ስለምንታይ ሂዝ ቢዝነስማን ኣብ ቢዝነስ ነፍሲ ወከፍ ዝመፀካ ሓሳብ ክሓስበልየ ክልተ ሰሙን ሃበ እናበልካ ኣይኮነን you have to decide immediately ፅቡቕ ምዃኑ ተረዲእካ ማለት እዩ ስለዚ ከምኡ ዓይነት መራሒ ስለ ዝኾነ ምስ ዶናልድ ትራምፕ ብቐረባ ምርኻብ ማለት ድሌታትካ ከተሳልጥ ኣጀንዳኻ ንከተሳልጥ ዝበለፀ እዩ ጆርጅያ ሜሎኒ ድማ ብኣግኡ ከይዳ ትረኽቦ ዘላ ልዑል ትርጉም ክህልዎ እዩ እዚ እቲ ርክብ ከመይ ነይሩ እስከ ንእሽተይ ንስማዕ እዩ እዚኣ ሓንቲ ካብተን ከም ኤርትራዊ ኣነ ክሪኦ ከለኹ ኣገዳሲት ምዕራፍ ኮይና ረኺበ እያ Maloney was warmly welcomed at Trump's Mar-a-Lago resort, where the president-elect introduced her to the attendees, receiving applause. Their meeting occurred just days before she is set to meet US President. So ከምዚ እትሪእዋ ዘለኹም ምስ መን ተራኺባ ኣላ ምስ ዶናልድ ትራምፕ ጥራይ ዘይኮነ ተራኺባ ዘላ ምስቶም ቲም ናቱ እትሪእዎ ዘለኹም ናሽናል ሴኩሪቲ ኣድቫይዘር ናቱ ከምኡ ድማ ሚኒስትሪ ጉዳያት ወፃኢ ናቱ ክኸውን ተሓሲቡ ዘሎ ማርኮ ሩቢዮ ከምኡ ድማ ማይክ ዋልትስ ምስ ክልቲኦም ተራኺባ ከም ዘላ ፐርሰናሊ ድማ ዶናልድ ትራምፕ ከም ዝፈትዋ እውን ዝገልጽ ነገራት ኣሎ ስለዚ ፐርሰናል ቅርበት ናቶም እውን ልዑል ኣገዳስነት ኣለዎ Joe Biden in Rome from January 8th to 12th. This is very exciting. I'm here with a fantastic woman, the Prime Minister of Italy. She's really taken Europe by storm. While the specifics of their conversation remain, Biden in Rome. So ከምዚ ንሪኦ ዘለና ሓንቲ ካብዚኣ ኣነ ክመሃራ ዝደሊ I really hope መንግስቲ ኤርትራ ኣብ ጥልያን ብዝተኻለ መጠን ንጥልያን ሎቢ ክገብር ከም ዘለዎ ኣይኖ ነዚታት ዝጠፍኦም ኣይመስለንን ግን this would be incredibly important ጥልያን ኣብ ኤርትራ ርኡይ ዝኾነ ጭቡጥ ዝኾነ ራእይን ድሌትን ኣለዋ they have interests ንኤርትራ ድማ ክጥቀሙላ ምስ ኤርትራ ክሰርሑ ይረኣዮም እዩ ታሪኻዊ ምትእስሳር እውን ስለ ዘለዋ ጥልያን ድማ እታ እንኮ very reliable ta ቀንዲ ንእገዳ ናይ ኤርትራ ንምእላይ ቀዳማይን ወሳንን ተራ ክትፃወት ትኽእል ሃገር እንተላ ጥልያን እያ I really hope መንግስቲ ኤርትራ ነዛ ነገር እዚኣ ካፕቸር ክገብራ እሞ ብዝያዳ ክለፍኣላ ምክንያቱ
أبتليان بستخل متن سقط مقبار كدلي ويكم استليان بزح سرح مسرح كدلي معناته أوروبا حبرت completely تا كوميشن أوروبا حبرت زبالزر irrelevant ناخوني خيرالو تليان دما جورجيا ميلوني أبي تراكت ساعات مخانا زنقر زلو تليان دما بيرتا انترسي الرئيس لزلو دروت أفتقت خفيتو زلو بمنقد تليانن بمنقد جبت انسجبر بوليتيكاوت أوتانا إيرترا تزبلت فريك ركبوز خل كويني سمعني I hope زيادة ما نتي نلبام من قارة اليوني كبال خليجن أنا نعطي رأي كريو خلوه إيرترا كابتو زلاتو الجدا قدامي كل تندليو كطبعا معبالة أفت الجدا تلتري تزلو بزي سكم معبالة ينخلنا مالته يكون التجدا أنت تلعيلو سب كم دليتو دولار إيرترا كوت يخل كم دليتو فاينانشال سيكتور كعب يخل جنزب نابتن إيرترا كابز دليتو كتجزت غل مز دليتو كتنقد غل بغتا كاب سعود عرب دي كاب جلي زعت نبرت كاب كامبانيتات بغتا كتجزت غل التي جدا كاب سويفت تعلياتو زلا جدا زفطرو زلو تسجم ما ترى سب كردو يكلني ترى سب كتردو تدليقة نفسها كاب بانك وتايا بانك زي بالكاخوين كاخت نبرفتي بريو كرد أكاي إيرترا كوميا خوينا زلا بانكناتا كاب عالم درجة كخفلن كقبلن كم زي كل جرومي معطيو مزلو سويفت مالتكم أنا نعب كالي سب كسدت كله جنزبي مسجين سيستمي تتقبلن نابتن خسجر سويفت زبالة منقولو بزي السو كالو كل كالني جنزب تسكيم كاجر كويون كل نبل كام تشاينا دماز جبرت خوينو بزي السو كسرت خليها ستيل كل تدلي كاب تشاينا تراي كونه لذي إيرترا كابت جرانت توتيا تزبلت سسقوم تكونسل زغل اللي عندما تزبلت مريجا ناتنا خوينا يرغب سوماليا كمتري وازلهم اب اسرا 15 ناي سكيورتي كونسل نان بيرماننت ممبر كوينا لا ابتن 15 دعول عقم زلون وسنتي اكالاتنا يو ان سوماليا كم نان بيرماننت ممبر كوينات يالا ايرترام سوماليا مزلوا زمدنا بقمت متاو دما اب سكيورتي كونسل سوماليا فولو يحقس كتقبرلنا كنبل عين خلينا كن بوحدو نقداينا ادلاينت ابزلو دمص تقبر كتلعل كتبقست غل هاجر انت وحده سوماليا راشا تشاينا حيزالا ايرترا قليل كهونا يكلني كن بحفشه ايرترا مستب سوماليا زلوا قربت بقمت متاو اب سوماليا ابكمو ابزينا سكيورتي كونسل متاو انا كم صبغ يزريا. Good afternoon, distinguished colleagues, esteemed representatives and honored guests. I extend my warmest greetings and New Year wishes. It's with a profound gratitude that I acknowledge Ambassador Omarov, the permanent representative of Kazakhstan, for his distinguished initiative in arranging this flag ceremony and today's significant moment. Representative of Algeria, upon his assumption, we provide Dr. كم زين ريزلنا سوماليا بوقعي أبال نايتي سكيورتي كونسل كوينا سلزلا نسوماليا أنكو حقوسكم كانوا بلا نغل إيرتراوني قبعاني ريو أب 3 عامات حدا جزي أب سكيورتي كونسل يزخوني بالنت كبو هباي قباقن نقداس إيرترا بعلو تان خطو أصوان بر نتصبو نقر كتكامولا سلزي كالو سابعجي إيرترا جزي أكت سباكت كلالوا كم زيلو نحلو خلو قداينا سكيورتي كونسل نا يوين سوماليا أجندة نايتي يو إن مخانا دما كابنا وحواني زفلت هذا كابتي أبزو وانزي سوماليا ويان بوستس قبر وزلويو إثيوبيا أبتي ناي سوماليا أكاب سلام نخن كوني ناي لوم ليتم معالتن كسعرو خن لوسي ناي سوماليا رقعتن سلام سلزدليون حاليوت ناي سوماليا سلزلوهم ديو الكام استحتت ويون أوغندا كم خلو خلو كلاتهم كند من تايرب حاكم زرخبو كابزي ريمبرسمنتس مالت أبزي ناي أميسوم زبال ويكا أتميس بحال أكاب سلام كوينهم حقرات كابز أتوا يوغندا كلتنت بحد $1 بليون كم استقبلت أفتز حالف عامتات مالتيو بروندي نابنت كاب كلتشن شو عطن كساب كلتشن أسرع مشى مالتي زي بروندي تبهال حقر نيشتي حقري خقر ماكم دخا حقري أكاب سلام نابز حقر بمخان كساب لومي هذا نت بسبع شو عطى 5 بليون زي مالتنا تقول طبعا بروندي العلا قد سنة الله زي جنزب زي سراويت كوفي لزبل زلو سراويت كاو مريسكا أب سوماليا كوف نقبل الكا كندز جنزب كتكفل نبحكي رب حكم زلو زين هجرازيات عندما تشجر كقتل ينزدليا سوماليا شجر خفتح هيدا يعني تشجرنا سوماليا كقتل ينزدليا كينيا قربيتهم وانتقنت هذا نت بحد شو عطى $1 بليون كتركب كلا جبت دما شو عطى 250 بليون نو إثيوبيا هذا نت بربعته 3 بليون حسبوا هذا نت بربعته 3 بليون كابتي سكيورتي كونسل لا يو ان نسوماليا سلام نمس الله لنا نبلكا كابتن تشعي شو عتن كساكل تشن صراحه مشن انت عينت وجد يجي كايزر لبتعدي اتا الشباب زبال كسعر وديهم زي قالوا نو من جنا يتوصل زخونه الشباب كسل شو خلخ قد فين دحر نو كنت قد فين بالكا
بعلنا كنأتوقع إن إلهم ولا سبق قطروا اليمين زبحال ስለዚ ነቲ አልሸባብ ዝበሃል ምንጭ ናይ እቶቶም ዳይ እምበር ንሶማልያ ንከትሑኒ ይኮኑን ሃገርካ በዓልካ እንተዘይዓቂብካ አጀንዳ እቶም ንዖም ዝኸፍሉ ዘለዉ ኸዳ እንታወት እዮም ድሕሪ ኢልካ ወይ እውን ኩለን ዘን ሃገራት ብጀካ ኤርትራ ኩለን ረይወን ጅቡቲ ኣብቲ ከባቢያ ዘላ ኢትዮጵያ ኣብቲ ከባቢያ ዘላ ኬንያ ኣብቲ ከባቢያ ዘላ ታንኮ ካብ ርሕቕ ኢለን ዘለዋ ግን ኣካላት ናይ ምብራቅ ኣፍሪካ ዝበሃላ ኡጋንዳን ብሩንድን ድማ ኣብዚ ጉዳይ እዚ ብዙሕ ኣታዊ ዘለዎን ኮይነን ንሪአን ኣለና ስለዚ ኩላቶም ካብዚ ጉዳይ ናይ ሶማልያ ክራይሲስ ኤርትራ 5 ሳንቲም ዘይረኸበት ክነሳ ንሶማልያ ብእግራ ደው ክትብል ፀጥታ ናይ ሶማልያ ከም ሃገር ንክትቀውም ትዝለዓለ ኣበርክቶ ዝገበረት ሃገር ተላ ኣብቲ ከባቢ ኤርትራ እያ ኤርትራ ረብሓ ስለ ዘለዋ ወይ እውን ኣጀንዳ ስለ ዘለዋ ኣይኮነን ኤርትራ እቲ ከባቢቲ ብሰላም ንኽነብር ስለትደሊ እዩ እዚ ክበሃል ከሎ ግን ኤርትራ ሓደ ግዜ እቲ ኣብ ከባቢ እትገብሮ ዘላ ፃዕሪ ወላ እኳ ካብ ሰናይ ምንዮትን ንፅቡቅ ጉርብትናን ኣብቲ ቻርተር ናይቲ ናሽናል ቻርተር ሃገራዊ ቻርተር ዝበሃል እውን ሰፊሩ ዘሎ ሰናይ ጉርብትና ንክህሉ ኢንጌጅ ክንገብር ኣለና ስለ ዝበሉ እምበር ኤርትራ ካብዚ ጉዳይ እዚ ብዙሕ ክሳራ ዘለዎ ሃገር ምዃና ኢና ንርኢ ዘለና ረብሓ ኣይኮነን ዘለዋ ክሳራ እዩ ዘለዋ ምክንያቱ እቲ ኤርትራ ወላ ውሕድ እውን ይኹን ኣብዘን ሃገራት ተጥፎ ዘላ ኣብ ነፍሳ ከተጥፎ ዝያዳ ቀዳምነት መሃለዎ እዩ እንተኾነ ኤርትራ ከም ትገብር ካላ ድማ ኢለኩም እየ ክንደይ ግዜ ነዚ እናገበረት ከላ ኸማን ሕማቕ ሽም ይወሃባ ኣሎ ጠቕላላ እንተደይ ጌራ እዚኣ ሰይጣናዊት ሃገር ኢሎም ካብ መሊሶም ኣብቲ ዕፅዋን ክባን ክጓየዩላ ከም ዝኽእሉ ምግማትን ምፍላጥን የድሊ ስለዚ ኣገይን እቲ ኩነታት ክትሪኦ ከለኻ ካልኦት ሃገራት ነቲ ኩነታት ኣጀንድኦምን ንረብሖም ክጥቀምሉ ከለዉ ኤርትራ ታእንኮ ኣብዚ ጉዳይ እዚ ኣወንታዊ ኣበርክቶ ክትገብር ዝፈተነት ሃገር ምዃና ናይ ዝፅሕፍ ምስ ኤርትራ ጥቡቕ ተመክሮ ዘለዎ ንኤርትራ ዝፈልጣ እዩ ብውሽጣ ኣገይን እንታይም ክገብሩ ዝፍትኑ ዘለዉ ኣብይ ኣሕመድ ኣንጻር ኤርትራ መርገፅ ወሲዱ ብሚድያ ናቱ ካምፔይን ኣንጻር ኤርትራ ረጂም ቼንጅ መንግስቲ ንምቕያር እውን ዘአንፍት ዘረባ ብወቂ ስለ ዝጀመረ ናይ ቃላት ኩናት ማለት እዩ ስለ ዝጀመረ እንታይ ይገብሩ ኣለዉ ሶም ር ዲስታንሲንግ themselves ካብቲ ናይ ዓቢ ኣጀንዳ ይርሕቁ ኣለዉ ንኣብነት እታ ዝተገበረት ኢንተርቪው ፕሬዚደንት ኢሳያስ ዝበላ ናይ ኢትዮጵያ ፀገም ብመሰረቱ ኣብቲ ሕገ መንግስቲ ዘሎ ኩነታት ምዃኑን መለስ ደይ መደይሉ ፈንጂ እናተኸለ ንስልጣን ንናቱ ስልጣንን ነቲ ናይ ህወሓት ምሕደራ ንክጠቕመ ኢሉ ዝገበሮ ሓደገኛ ምዃኑን ንሱ ድማ ብእዋኑ ርዩ እዚ ሃገር ክተሃንፀሉ ዘይኮነስ ሃገር ከተጥፋሉ ንዓኻ ጥራይ ዘይኮነስ ንዓና እውን ሽግር ክፈጥር ዝኽእል ኩነታት እዩና ነጊርናዮ ነርና ግን ንዓይ ከይሰምዐ ዝገበሮ እዩ ስለዚ እቲ ፀገም ኣብ ዘይኮነ እቲ ቅድሚኡ ዝተሰርሐ ሕገ መንግስቲ ትመሰረት ናይቲ ፀገም ብምባል ንዓቢ ብቐጥታ ኣይወቀሶን ፀገም ኣለዎ ናቱ ሽግር እዩ ከም ዝገብሮ ዘሎ ኣይበለን ኩሉ እቲ ዝበሎ ነቲ ቅድሚኡ ዝነበረ ስርዓት ናይ ህወሓት ምዃኑ ስለዚ እቲ ህወሓት ሓፊሉ ኣብ ዝኾነ ፖለቲካ ንኸይምለስ ኩሉ እቲ ጉዱ እዩ ከውፅእ ፈቲኑ ፕሬዚደንት ናይ ኤርትራ ኣብይ ኣሕመድ ናይ ብሓቂ ሰላም ምስ ኤርትራ ዝደሊ ነይሩ እንተዝኸውን ወይ እውን ነቲ ኩነታት ናብ ሰላም ክወስዶ ዝደልዩ ነይሩ እንተዝኸውን እንታይ ምበለ ኤግዛክትሊ ንሕና ቅድሜና ተዘርዩ ፀናሓና ፈንጂ ንዑ ውፅኢና ሰላምን ርግኣትን ከነውፅኢና እንደሊ ዘለና ኣብ ውሽጥና ሰላምን ርግኣትን ሓድነትን ናይ ህዝብና ክንዕይል ምስ ጎረባብትና ድማ ሰላም ክንፈጥር ኢና እንደሊ ዘለና ንዑ ክገብሩ ዝደልዩ ድማ ክንመያየጥ ድልውነት ኣለና ብምባል ነታ ናይ ሰላም ተበግሶ ወይ እውን ኣብ ውሽጣዊ ጉዳይ ናይ ኢትዮጵያ ናይ ንቱን ኢና እቲ ዝግበር ዘሎ ግን ምዕረቢ ክግበረሉ ፃዕሪ ክግበራሉ ንዝበለ ተቐቢሉ ብኣወንታ ክሰርሓሉ ይኽእል ነይሩ ኣብይ ኣሕመድ ግን እንታይ መሪፁ መን ኮይኑ ኣብ ኤርትራ ኮይኑ ብዛዕባና ዝዛረብ ናቱ ዘይገብር ናይ ውሽጦም ዘይገብሩ ውሽጡ መይቱ ዘሎ መንግስቲ ክፍንቀል ኣለዎ ዶ ገሎ ዶ ዝብል ሬጂም ቼንጅ ዘአንፍት ዘረባ ዝያዳ ክደፍእ መሪፁ ስለዚ ንሱ ኣብይ ኣሕመድ ካብ ኤርትራ ፖለቲካዊ ዘይኮነ ንዑ ብቐጥታ ዝሃርም ዘይኮነ ንዑ ድኻምነቱ ዘጉልሕ ዘይኮነ ንዑ ዝወቅስ ዘይኮነ ዘረባ ዝመፀ ንሱ ብውልቂ ንፕሬዚደንት ኢሳያስ ክሃርም ጀሚሩ ስለዚ ናብ ፕሬዚደንት ኢሳያስ ክወቅዕ ስለ ዝጀመረ እቶም ካልኦት ፖለቲከኛታት እንታዮም ክገብሩ ዘለዎም ኣብዚ they have to distance themselves ነዚ ንኢትዮጵያ ኣይኮነን ዝሃረመ እዮም ዝብሉ ዘለዉ ኢትዮጵያ ፕሬዚደንት ናይ ኤርትራ ንኢትዮጵያ ወይ እውን ንልኡላውነታ ወይ እውን ንዝኾነ ይኹን ክብርታት ናይ ኢትዮጵያ ኣይሃረመን ፀገም ናይ ኢትዮጵያ ባዕላቶም ዝብልዎ እዮም ብብዙሕ መንገዲ ሕገ መንግስቲ ፀገምና ስለ ዝብሉ እቲ ፀገም እንታይ ምዃኑ እዩ ነጊሩና ሓድሽ እውን ኣይኮነን እዚ ጉዳይ እዚ ስለዚ ናይ ኤርትራ ፕሬዚደንት ዝበሎ ፀገም ዘይኮነ ፀገም ኣቢ እዩ ኣቢ ድማ ባህሪ ናቱ እዩ ትማሊ ኣይሶመናይ ሳለስቲ ንኤርትራ ዝውድስ ዝነበረ መልሓስ ናቱ ወላ ሓንቲ ከይገበረቶ ከላ ኤርትራ ፀሊሙ ኣንፃራ ክብገስ ናይ ኤርትራ ሕገ መንግስቲ የብላ እንዶ ገለዶ ዝብሎ ዘሎ
ሕጂ ለንቀነ ዘጋጠመ ኣይኮነን ንሱ ንኤርትራ ኢሱ ኢሉ 10 ግዜ ክዛረብ ከሎ ኣብ ኤርትራ ፍሉይ መንግስቲ ስለ ዝነበረ ኣይኮነን ኤግዛክትሊ ከምዚ ሕጂ ዘለዎ ወረድ ካብቲ ሽዑ ሕጂ ሓይሽ ከማን ዘሎ መንግስቲ ነይሩ ስለዚ እንታይ ማለት እዩ ሓሳቡ ምዃኑን ጠላም ምዃኑን መርገፂ ከም ዘይብሉን መትከል ከም ዘይብሉን እዩ ኣነፂሩ ስለዚ እቶም ናይ ኣምሓራ ኤሊት ፋኖ ይኹን ካልእ ጀሃር እውን ብኣይ ዝሃርሞ ዘሎ ናይ ኣምሓራ ኤሊት እውን ብኩሉ መንገዲ ነዚ ሰብ እዚ ብየማንን ፀጋምን ቦምባታት ይድርብዩሉ ኣለዉ ፖለቲካዊ ቦምባታት እዚ ስለዚ ንዕኡ ንበይኑ ንሱ ዝፈጥሮ ዘሎ ኣብዛ ዘረባ ቀፂሉ ዝብላ እዚኣ ጥራይ ኣይኮነት ቀፂሉ ብዛዕባ ሽርክነት ክዛረብ ከለዎ አልፎ ምንም ነገር ያደረገው ነገር የለም ገብተዋል ግን ግንኙነቶቹ በሙሉ አሁን ተቋርጠዋል ከኤርትራ ጋር አብይ የሰላም ኖቤል ሽልማት እንዲያገኝ ባደረገው ሀገርና መንግስት ላይ ጦርነት አውጃለሁ ብሎ ይዞ ያዙኝ ይልቀቁኝ የሚልበት ሁኔታ ውስጥ ገብተናል እና ከዛ አልፎ በአደባባይ የኤርትራ ተቋማዎችን አደራጅቶ በጀት መድቦ ቢሮ ሰጥቶ ብር ሸለቆ በመሳሰሉ ወታደር ማሰልጠኛዎች በፊት ለፊት እኮ ነው ያሰለጠነው አሁን በኤርትራ በኩል ድሮ እንደነበረው ኢትዮጵያ ተቋሚ ቢሮ የከፈተ ኤርትራ ውስጥ ማሰልጠኛ ካምፕ ያለው የለም ሕጂ እቲ ኩነታት እንታይ ዝብል ዘሎ ኣብይ ኣሕመድ ብኣፉ ጥራይ ዘይኮነ ብተግባሩ ተቃዋምቲ ናይ ኤርትራ ኣብ ውሽጢ ኦፊስ ሂቡ ሳላት ተኻርዩ ፖለቲካዊ ኣካይዶም ንክገብሩ ኣንጻር ኤርትራ ጎዝጓዝ ንክገብሩ ብሚድያ ናቱ ይሕግዞም ኣሎ ፕላትፎርም ሂቦም ኣሎ ቤት ፅሕፈታት ይኸፍተሎም ኣሎ በንጻሩ ኤርትራ ክሳብ ሕጂ ንዝኾነ ይኹን ተቃዋሚ ኣካል ናይ ኢትዮጵያ ኦፊስ ኣይከፈተት ሎጂስቲክ ኣይሓገዘት ባይታ ኣይፈጠረት ገለመለ ኣከምዚ ጉዳይ ድማ ቁፅሪ ሓደ ክኢላ ናቱ እንተሎ ሻዕብያ እዩ ኣይኖ ገሊኹም እታ ሻዕብያ ዘይትፈትዋ ኣለኹም ኣብዚ ግን ፍተዋ ንክጥቀመላ ሻዕብያ ማለት ብልሒ ናይቲ መንግስቲ ናይ ኤርትራ ተጉልሕ ዘረባ እያ ፀላእትና ሻዕብያ ዝብሉ ብልሒ ናይ ኤርትራ ንክነግሩ ኢሎም እዮም ከዳኸምዎ ስለ ዝደልዩ እዮም ሻዕብያ ግን ኤግዛክትሊ ነቲ መንግስቲ ናይ ኤርትራ ዘንፀባርቕ እዩ ናይ ህዝቢ ኣካል ናይ ህዝቢ ስለ ዝኾነ እንታይ ማለት እዩ ይፈልጥዎ እዮም እዚኦም ኣብኡ ስለ ዝነበሩ ኤርትራ ብዙሕ ነገር ክትገብር እናኻለት ንኢትዮጵያ ክሳብ ሕጂ ሸለል እያ ኢላታ ዘላ እዚ ኻ እንታይ እዩ ኣብ ፖለቲካዊ ጉዳይ ናይ ኢትዮጵያ ኢዳ ክትእቱ ከምዘይትደሊ እያ ትነግር ዘላ which is good ተደልዮም ኣብ ውሽጢ ዓዶም ብዝገብርዎ ዘለዉ ምናልባት ኣብኡ ክትሕግዞም ትኽእል ኢኻ ኣብ ኤርትራ ግን ምናልባት ኣብዚ ደረጃ እዚ ኣይተበፅሐን ኣሎ ማለት ነገር ግን አብይ የሚሄድበትን ርቀት ተመልከት አሰልጥኖ ያወጣቸውን ወታደሮች ፊት ለፊት ጀነራሎቹን ጠርቶ ነው የሚያስመርቀው ከኡጋንዳና ከእንግሊዝ ሀገር የሄዱ ሁለት የኤርትራውያን አንቂዎች 6 ወር ከሚሰለጥነው ሰራዊት ጋር የፖለቲካ ትምህርት አስተማሪዎች አድርጎ ስማቸውንም እናውቀዋለን ፎቶአቸውም አለን በዛ ደረጃ ነው አብይ ይሄድበት ያለው የዲጂታል ሰራዊት ለራሱ እንደሚሰራ በኤርትራ መንግስት ላይ የሚሰራ የዲጂታል ሰራዊት ቦሌ አድራሻው ምናምን አለኝ እንዳለ ሙሉን ፎቅ ሰጥቷቸው በጀት መድቦላቸው የዲጂታል ስራ ይሰራል ሚሊኒየም አዳራሽ ውስጥ ሊጨፍሩ ፈቅዶላቸዋል ያለው ሌላም ነገር ያደርጋል ያለው እንግዲህ ይሄን ሁሉ ያደረገ ያለው ሚዲያው ላይ የሚካሄደውን ካምፔን ከተመለከት በኤርትራ በኩል ከዛ ነገር በላይ የተሻገረ ምንም ነገር ሕጂ እንታይ ዝብል ዘሎ ናይዚ ፖለቲካዊ ኪላ ኩሉ ግዜ ትፈንጥንቃ ክንከላለና አብይ አሕመድ ኩሉ ዝካሎ ይገብር ከም ዘሎን ዲጂታል ሰራዊት አንጻር ኤርትራ ካምፔን ዝገብሩ ኣብ ቦሌ ኦፊስ ተኻርዮም ኤርትራ ንምፅላም አይ ቲንክ ምናልባት አቢ ዝኸፍሎም ከም ዝኾነ እኳ ንፈልጥ ዝፍለጡ ፕሮፓጋንዲስት ናቱ ኣለዎ እቶም ኤርትራውያን ብኸመይ ይኽፈሉ ኣለዎ ክንፈልጥ ደስ ምበለና ምክንያቱ መን እዮም እቶም ከምኡ ዝገብሩ ዘለዉ ተተፈሊጦም እውን ፅቡቅ ነቲ ህዝቢ ብሓፈሻ አብይ አሕመድ ባጀት ኣውፅኡሉ ከም ዘሎ ነዚ ጉዳይ እዚ ኣብ ሰራዊት ብደረጃ ሰራዊት ይኹን ብደረጃ ዲጂታል ሰራዊት ይኹን ብኩሉ መንገዲ አንጻር ኤርትራ ይገብር ከም ዘሎን ኤርትራ ግን ክሳብ ሕጂ ዝኾነ ነገር ትገብር የላ ናው ኣብዚ ጥንቃቐ ዘድልየና አብይ አሕመድ ይገብር ዶ ኣይገብርን ክገብር ከም ዝኽእል ኩሉ ርኢና ኣለና ድሮ እንታይ ዓይነት ባጀት ኣብቲ ሚድያ ይውፅእ ከም ዘሎ ንሪኦ ስለ ዘለና ንሳቶም ግን ንኤርትራ ይደፋፍዋ እዮም ዘሎ በቲ ዘረባ እዚ ኤርትራ ድማ ንፋኖ ክትሕግዝ ኣለዋ ወይ እውን ንኢትዮጵያ ነዞም ተቃዋምቲ ክትሕግዝ ክትክእል ኣለዋ ስለዚ ፀላኢኻ ከምኡ ይገብረካ እንተሎ እስኻ ድማ ከምኡ ክትገብር ኣለካ እዚ ዓይነቱ ዘረባ እዩ ኣርጊመንት እዩ ዝጥቀም ዘሎ ሞስት ሰርተንሊ ኤርትራ ኣብ ገለ ነጥቢ ኣይትገብሮን እያ ኢልካ ክዝረብ ኣይክእልን እዩ ነዚ ነገራት እዚ ከም ኤርትራ ዝኽእሎ የለን ኩሉ ሰብ ዝሰማምዓሉ ነገር ተሎ ባዕሎም ህወሓት እውን ዝዛረብሉ ነገር ተሎ ዋላቲ ኣብ ዝተፈላለዩ መድረኻት ተዛረብሉ ሻዕብያ መንግስቲ ኤርትራ ብጣዕሚ ንኢትዮጵያ ዘዳኽም ሓይሊ ከም ዝሃነፀ ብናይ ኦሮሞ ሓይሊ ይኹን ብናይ ዓፋር ሓይሊ ይኹን ብናይ ሶማሊ ኦጋዴን ይኹን ብናይ ህወሓት ደምሂት ይኹን ብናይ ኣምሓራ ግንቦት 7 ድን ኩላቶም ወታደራዊ ፈንጅታት ተኺሉሎም ከም ዝነበረ ስለዚ ሻዕብያ ከምዚ ነዊሕ ተመክሮ ከም ዘጥረየ እውን ዝፍለጥ እዩ ዓቕምኻ ከም ዘለዎ ወታደራዊ ዓቕሚ ንክህብ ዓቕሚ ከም ዘለዎ
أبو درجة كأتيد اللي نزلوا مهنيات زي بزوج أجاتاتن كسراتن زي سبيب أنا I'm happy من سيرترا كم درجة دايم وداعو نزخ قبروا زخولوا من البعض قبت أويا مسيوم سيرترا نساتهم يكبروا وتقول تباجي الصوم يشوفون وانت تكبر تعينه إرترا جنا بزوان زي أفتح حزاتو زلا من قدي نزخ قبروا زلوا شعبي هذا محليات نيا بزلوا سلا زلوا ما يكونون نيا أبا عقم سلا دفلتوا عقمك خسري دليني يوم زلوا ناتي قاميزي عقمهم خسري دليني يوم by the way أنت يوم زلوا زيادة ولا أفتح جبحرون أبزيات زاري بلو أفتح جبحري نحنا بتزبالة أنا بإيرترا يكون زلوا يوم በአደባባይ ግልጽ ያደረኩት ለአብይም ለራሱ አገኘው መጀመሪያም የነገርኩት ሌላም ጊዜ የተነጋገርነው ነገር ቢኖር በዙሪያችን ካሉ ሀገራት በሙሉ በሁሉም ነገራችን ተመሳሳይነት ያለን በቋሚ ወዳጅነትና በቋሚ ጥቅም ለመተሳሰር የምንችለው አንድ ሀገር ቢኖር ኤርትራ ብቻ ናት ነው። በብዙ ምክንያት መልክዓ ምድራዊ አቀማመጧ፣ በባህል፣ በታሪክ፣ በቋንቋ፣ በስነቦ፣ በእምነት፣ በአካላዊ ቁመና ሁሉ ነው። ኩናማው ኢትዮጵያ ውስጥ ካለ ኩናማ ጋር የሚመሳሰልበት ሁኔታ ያለበት ነው። ትግርኛ ተናጋሪው ትግሬውም አፋሩ ትግርኛ ተናጋሪው አማራውም የሚመስልበት ኢትዮጵያ ውስጥ ያለ የትኛውም ሰው ኤርትራ ቢሄድ የውጭ ሀገር ሰው ተብሎ ሊታይ የማይችልበት ነው። ኤርትራዎች ሶኒ አብይ አሕመድ ታይለ መኺረን ይረይሉ አፍደገ ባሕሪ እትደልን ድሕሪ ኮይንካ ወይ ብዛዕባ አፍደገ ባሕሪ ክንዛረብ ከለና ስትራቴጂክሊ እቲ ዝበለፀ ዕድል ንዓና ክኸውን ዝኽእል ብወገን ኢትዮጵያ ብወገን ኤርትራ ዘሎ እዩ። ምክንያቱ ከመ ኤርትራ ዝቐርበና የለን እዩ ዝብል እዚ ሕጂ ንኤርትራ ስለ ዝፈትወ ወይ እውን ክቐርብ ስለ ዝደለየ ኣይኮነን እዚ ትኩንነት እዩ። ከመ ኤርትራ ዝቐርቦም ነገር የለን ካብ እቲ ህዝቢ ንሓድሕዱ ዝተቐራረበ እዩ ዝብል ዘሎ ናው ኣገይን ክንጥንቀቕ ኣለና። ብከምዚ ቃላት ክንደይ ግዜ ንኤርትራ ጠቢሮም እዮም ምስ ኢትዮጵያ ምስራሕ ባይ ዴፊኒሽን ኣነ ኣንፃሩ ኣይኮንኩን። ኢትዮጵያ ግን እቲ መሰረታዊ ኤሊት ወላ ባዕሉ ንሱ እውን ኣገለ ነጥቢ ተሰልቢጣ ኣንፃር ኤርትራ ልውላውነት ናይ ኤርትራ የምነዱን ክብል ይኽእል ደፍኒትሊ ኣነ ሓንቲ ነገር ተረዳእት እንተሎ ኣብ ኢትዮጵያ ዘሎ ኤሊት አዲስ አበባ ኮፍ ተቢልካ ኣብታ ኩርሲ አንጻር ኤርትራ ክብገስ ምዃኑ ዘጠራጥር ከም ዘይብሉ ጥራይ ኣብ ከምዚ በፂሕ ዘለኹ ምናልባት ካባይ ዝፍለ ሓሳብ ዘለኩም ክህሉ ይኽእል ግን ኣነ ካብ ዝተኸታተልኩም ካብ ዝረኣኽዎን ካብ ዘንበብኩም ክርኢ ከለኹ ኣብ መወዳእታ ኣብታ ኮረሸ ስልጣን ክድይቡ ከሎ ክንደምንታይ ኤርትራ ሓገዝ ጌራትሎም ምስ ኤርትራ ክንሰርሕ ኢና ኢሎም ክብገሱ እዮም። ኣብ መወዳእታ ግን ናይ ኤርትራ ዕቤት ናይ ኤርትራ ሓይሊ ስጋት ከም ዝፈጥረሎም ኢና ንርኢ ዘለና። ሕጂ ኣብዚኣ ሓንቲ نشتي نزارب ما كسركم يا بكالشوا بخالق متعلنا توها نريها خنفتنينا. فينيوم إيرترا بيمتا أديس أبا أوست إلى لاسونو ما يبال بت ونيتانيا. كذا مالفو مليه إيرترا يعرب لي قال هون يجيبت مكنيات إثيوبيا يعرب لي قال هذا الرقم مكنيات. تمسا ساين قرص لالن. إثيوبيا إيرترا عرب ناي مالتها تجيلهم يارل. ስንት ሙከራ ነው የተደረገው ያለው እንደውም አሁን እንደውም አብይ እንደውም ኢትዮጵያ አረብ ሊግ አስገባለሁ ሲባል ሰምት ተብሎ ነው የታመንኩ ጊዜ እንዲህ አይነት ወሬ ሰምቻለሁ። እርግጠኛ አይደለሁም ግን አረብ ሊግ አባል የማትሆንበት ምክንያት ኤርትራ ኢትዮጵያንም አረብ ሊግ የማያደርጋት ነው። በወደብ ላይ ብትመጣ ማንኛውም በዙሪያ ያሉ ሀገሮች ወደባቸውን በውጪ ተጽዕኖ ስራ አስውለው በተለይ አረቦች ከፈለጉ ገንዘብ ሰጥተው ጅቡቲን እንደንጠቀም ለማድረግ ምንም የሚቸግራቸው አለ። ከአረቦችም ውጪ ያሉ ሀያላን መንግስታት ሊያደርጉት ይችላሉ። በዙሪያችን ያሉት ወደቦች በሙሉ በአንድ ወይ በሌላ መንገድ በቀላሉ በተጽዕኖ ውስጥ ወድቀው ሊዘጉ የሚችሉ ናቸው። በመሰረታዊ ቅድም ባልኮ ነገር ጋር ግን ከኤርትራ ጋር የተሳሰረ ነገራችን ኤርትራን በቀላሉ ተጽዕኖ አስደርጎ ኤርትራን ወደብ አበይ መፈሊጥክሞ ግን ያ አገይ ተሐቅስ እንዲሁ እንታይ ዝብል ዘሎ በሐፈሻ ኤርትራ ንኢትዮጵያ ታዝቀረበት ሃገር እያ ሽርክነት ንምግባር ወደብ ውሕስነት ዘሎ ወደብ ክትጥቀም ተኮይንካ እውን ካብ ዝኾነ ይኹን ኣብቲ ከባቢና ዘሎ ኤርትራ የተዋፅእ ነይራ እዩ ዝብል ዘሎ። አብይ አሕመድ ቀደም ምስ ኤርትራ ፅቡቅ ዝምድና ከለዎ ኩሎም ቶም ምስ ኤርትራ ዝምድና ፅቡቅ እዩ ዝብልዎ ዝነበሩ ሰባት ከም ዝረሓቑዎ እዩ ዝንገር። ኣብዚ እዋን እዚ ንኤርትራ በላ ዝብሉ ጥራይ ኣብ ዙርኡ ከም ዘለዉ እዩ ዝንገር። ፋይን ንዑ ነፍሱ ገደደቶም በር ንኤርትራ ክገብሮ ዝኽእል ዝሃባ የለ ዝተርፎ እውን የለን ምስ ዓቢ ስለ ዝኸድና ዝመፀና ፅቡቅ ኣይነበረን ዓቢ ስለ ዝኸደ ዝጎድላ እውን የለን ኤርትራ እቲ ዝበለፀ እውን ኤርትራ መፃኢ ናታ ካብ ኢትዮጵያ ወፃኢ ክትገብሮ ክትክእል ኣለዋ። መፃኢ ካብ ኩሉ ምስ ሓስካ ምስ ኢትዮጵያ ንግዲ ተወሳኺ ክትገብሮ ትኽእል ኢኻ እምበር ኣብ ኢትዮጵያ ዝምርከስ ቁጠባ ክህልወና እቲ ዝዓበየ ስትራቴጂካዊ ናሽናል ሴኩሪቲ ናይ ኤርትራ ሓደጋ ክወርዶ ዝኽእል እዩ። ሕጂ ንሱ ብናይ ናሽናል ሴኩሪቲ ሃገራዊ ድሕነት ክሪኦ ከሎ ኢሉ ዝኾነ ሃገር ንኢትዮጵያ ክርምስ ዝደሊ ብቐሊሉ ንጅቡቲ ብገንዘብ ክገዛ ክእል ኢሉ ንጅቡቲ ገንዘብ ተሂብካያ ኣብ ደገ ባሕሩን ክዓፅውና ይኽእሉ እዮም ኢሉ በንፃሩ ኤርትራ ናይ ወፃኢ ሓይሊ ብቐሊሉ ክገዛ ዘይክእል ሃገር እያ ኢሉ ቬሪ ትሩ ኤርትራ ብዝኾነ ይኹን ሓይሊ ብቐሊሉ ክትግዛእ ትኽእል ሃገር ኣይኮነትን ክገዛ ዝኽእል እውን ሃገር ኣይረኣናን ክሳብ ሕጂ
ማለት ንትሻዕብያ ብገንዘቡ ገይሩ አንጻርና ክገብራ ዝኽእል የለን እዩ ስለዚ እቲ መንግስቲ ምስ ኤርትራ ዝሰርሕ ውፅኢት መሃለዎ ኣገይን ትዘረባ ጽቡቕ እዩ እሱ እውን ኣብ ስልጣን ተዝመፅኦ ምገበሮ ዳይገበሮን ግን ጥርጥር ኣለኒ ሞስት ላይክሊ ድማ ኤርትራ ልዑል ጥንቃቐ ክትገብር ኣለዋ ዋላ እውን ከምዚ ጽቡቕ ክመፀና ከሎ ብካልእ መንገዲ እዚ ሓደ መጥቃዕቲ ክኾን ከሎ ብካልእ ወገን ዝመፅእ ዘሎ መጥቃዕቲ ድማ ዝመፅእ ኣብ መብዛሕትኡ ጉዳያት ክንሰማማዕ ከለና ኣብ ተግባር ግን መንግስቲ አንጻር ናይቲ ተሰማማዕናሉ ጉዳያት እዩ ዝፍጽም ነይሩ ነታ ሃገር ናብ ዲሞክራሲን ምስጋር ደጋጊሙ ዋላ ቃል እኳ ተኣተወ ዝወስዶም ዝነበረ ጭቡጣት ስጉምትታት ግን ሓድሽ ወልቀ መላኺ ስርዓት ናይ ምስራት ኣንፈት ከም ዘለዎ ዝሕብሩ እዮም ነይሮም ብመሰረቱ ነታ ሃገር ናብ ስርዓተ ዲሞክራሲን ምስጋር ናይ ቀንዲ ሰልፊ ስርዓት ብምድጋፍ ናይ ብዙሓት ሰልፍታት ስርዓት ምህናፅ ኣድላይ እኳ ተኾነ እናረኣናዮ ዝመፀና ግን ካብ ናይ ሓደ ሰልፊ ውልቀ መላኽነት ናብ ናይ ሓደ ውልቀ ሰብ ውልቀ መላኽነት ናይ ምስጋር ኣካይዳ እዩ ነይሩ ነቲ ነባር ሕብረ ብሔራዊ ፌደራላዊ ስርዓት ኣብ ክንዲ ዲሞክራሲያዊ ብሓፈሻ ጆሃር መሓመድ ኣብታ መፅሓፉ ካብ ዝበሎ እዩ ቀዲሖም ተርጉሞም ዘውፅዎ ኣብ ዩቱብ ኣሎ እንታይ ዝብል ዘሎ ኣብይ ኣሕመድ ናይ ቀደም ዝነበረ ኣገባብ መንግስቲ ናይ ኢትዮጵያ ናይ ውልቁ መንግስቲ ንጉስ ክኸውን ኢኻ ዝፅዕር ዘሎ ዓብ ቤተ መንግስቲ ሃኒፁ ኣሎ ስለዚ ፀገም ናይ ኢትዮጵያ ኣብ ትሕቲ ኣቢ መሊሱ ብኢሱ እምበር ዝተፈትሐ ነገር የለን መሊሱ ገዲዱ ኢትዮጵያ ክትወድቕ እያ ንብል እንድሕር ነርና ሕጂ እቲ ምውድቀት ብኣካል ከጋጥም ከም ዝኽእል ኮይኑ ኣሎ እናበለ እዩ ዝዛረብ ኦኬ ካልኦት ድማ ኣብቲ ከባቢና ዘለዎ ነዚ ይመስል ህወሓት ደቅና ከጥፍዎም ከለው ካብ ገዛ ክጉድጉድዎም ከለው ወይ ከዓ ብፍቃዶም ትሕቲ ዕድመ ክኸዱ ከለው ኩሎም እዮም ተቐቢሎም መጥፊኦምዎም ደቅና ምስ ገበታ ትምህርቶም ንሕና ናይ ማንም ፓርቲ ደገፍቲ ኣይኮናን ሓቂ ዝሓዘ ክመርሕና እዩ ንምንታይ ካብ ቀበሌ ጀሚሩ እስካብ ወዲ 30 ብሙስና ተጨማሊኩም እዚ ብሙሉእ ንኸይወፀኩም ግን ኣኸባይ ገበር ተተባሃለ ኣይግበር እናበልኩም ትሽፍንዎ ኣለኹም መላምን ደቅና ክንስእን ከለና ግን ኣበለኹም ኣይበልኩምን ብፍላይ ናተይ ማሽግ ወያናይ ጓለይ ተሰዊዓ ከላ ጓልካ ኣላማጣ ሸት ሽቀጥላ ኢልካ ጠጠው ኢልካ ምስ ህዝብካ ዝተዛረብካኒ ድር ውላድ ካብ ገዛ ክስውኡ ከለው ለተስተመቀለ ውድብ ሕወሓት ዝተፈጠረው ከትናብ ዕርቅ ክመጽ ይካለ ብናይ ውሽጢ ሓይሉ ኾነ በላዕሎት ሓለፍትን መራሕቲ ሕወሓት ክላዘቡ ገዛ ዓጽም እኳ ተጸንሑ ክሰመር ግን ኣይካለን ኣብይ ኣሕመድ ኮፍ ኣቢሉ ፍለልይኩም ፍትሒሉን ተሰዶም መራሕቲ ሃይማኖት እውን ከይተረፈ ድማ መራሕቲ ሃይማኖት እውን ከይተረፈ ዘይምርድዳ ከም ትሪእዎም ዘለኹም እዚኦም ካ ተሓሸውየ ናቶም ህዝቢ ኣብ ምንታይ ደረጃ ወዲቑሎ ብዘየገድስ ተሓሸውየ ናቶም ኣብ ዝለዓለ ደረጃ በፂሑ ከም ዘሎ ኢና ንርኢ ዘለና It's a very sad, tragic event again. ولا حنت خبها لا يكلني وزحزن كنتاتيو نابنا إيرترا قصنا كنسجر كنفتنينا. What's going on أبي إيرترا نايلومي تعرفت مدب زعبازي كون. Let's go. سنيتن وهدأتن نفس راح يمرح بني حبار سراح حبارة وعوات يبغون أتصف من قصدي إيرترا حبارة وسراحن متحبارن زباور قاتن معبالن كم زبهت أرب مؤمن بمكل كسر حلو سنحنا لون كم قد سألتها نايزتون عمنت أبس مرا سفيح أهجراو على مصنعة إيرترا وديبو رئيستي ما نايتي أهجراو علىون أهجراون زباون متحوار نزال قلمعات زبليو هوتيلاس مرا بلاس نتي كبر بعد كسب شدة الطريق لشن إسران حموشان الزكاير وعلان من إنجاد مجارج وكفيتو بموقن دموقن دباب تجاباتي نفط بطابة سحو استفعال درق أنتك أساسن سئلتات إن تعذبوا نوشت الدراشة مرحو لعلو سبسلت عن من قسن جنبارن أمباسادرات دبلوماسيات بركزوا بالعدمات ببطء محزو مجمريا تاب جست مرأيناتو تسألت راي زخواني يكون تحسناتو كير آخا تسفاز بكايو كما يندحرقينكم كنزم مهور إيرتراوي أبحار بوتا تقابيو كن رخلنا بزي زخواني يكون وتيتناتهم تسفانات كان عبيه يزخيد كم زعينا سألتات كابيرترا بزعوك زي يكوننا نريو حقنا مزرع and this is very beautiful إيرترا كابتز نبرنا مخاتم مدرخ وزيا أبناء معبالة مدرخ بسفي حكتاتو كم تدل زلا أسرع حمشن دبا أب مخفاتا بزيد الرجاز مجمارة نايب حق زحوقسيو الأمان أيتو كونفرنس انتاني يروس كابز اسمه أمي زكايد له وعلا أهجرا وعلايو كم زبلكا علامو انتايو انتلنا حدا زعبا إيرترا تقداس النت زلو مهورات نايب حقا بستفلا عودي مصنعتي غيرهم ابوصيت ناي مصنعتاتهم تمركسهم زته خبرون ننحدهم كما يدون
ኤርትራ ድማ ካብቲ ውፅኢት ናይቲ መጽናዕቲ ንምዕባለ ንቁጠባ ንትምህርቲ ንጥዕና እቲ መጽናዕቲ ኣልዒልዎም ዘሎ ኣርእስታት 19 ዝተፈላለዩ ዓውድታት እዮም ስለዚ ኣብዞም ዝተፈላለዩ ዓውድታት ዝተገብረ መጽናዕታዊ ትምህርቲ ከዓ ትምህርቲ ስለ ዝርከቦ እቲ ዕላማ ቀንዲ ናይዚ ዋዕላ እቶም ምሁራት ነንሕዶም ክማየጡ ዘተ ክገብሩ ብዓብዩ ድማ ኤርትራ ካብዚ ዝተገብረ መጽናዕታት ተረባሒት ክትከውን ክብል ከለኹ እንታይ ማለት እዩ ንኣብነት ኣብ ዓውዲ መጽናዕቲ ኣብ ዓውዲ ትምህርቲ መጽናዕቲ እንተተገይሩ ዘሎ ሃጓፋት የለሊ መማሓየሽ ነጥብታት የምጽእ ንዑ ተጠቂምካ ኻት እቲ ናይ ትምህርቲ ሲስተም ካተማዕራሪ ናይ ትምህርቲ ኣካይዳ ካተማዕራሪ ኣብ ዓውዲ ቁጠባ መጽናዕቲ እንተተገይሩ እቲ መጽናዕቲ ድማ ኣብ ውሽጢ ኤርትራ ዝካየድ ስለ ዝኾነ ንባይታ ናይ ኤርትራ ዝገልጽ ስለ ዝኾነ ንባይታ ናይ ኤርትራ ዘንጸባርቕ ስለ ዝኾነ ካብኡ ኩለን ዝተፈላለዩ ጽላታት ናይ ኤርትራ ክመሃራን ክዓብያን እየን ማለት እዩ ስለዚ ተቀዳማይ ዕላማ እዩ እቲ ካልኣይ ዕላማ ከም ዝበልኩኻ እቶም ምሁራት ነንሕዶም ክላለዩ ክማያየጡ ኔትወርክ ናይ ምትሕጋዝ ክፈጥሩ እዩ እቲ ሳልሳይ ዕላማ ከዓኒ ዝበዝሕ ግዜ ብዛዕባ ኤርትራ ንኤርትራ ዘይፈልጡ ሰባት እዮም ብዛዕባ ኤርትራ ዝዛረቡ ጭቡጥ ዘይኮነ ነገራት እዮም ዘውርዩ ከምዚ ዓይነት ዋዕላታት ክትውድብ ከለኻ ግን እቶም ኤርትራውያን ይኹኑ ወጻተኛታት ይኹኑ ብዛዕባ ኤርትራ ዝግደሱ ናይ ብሓቂ ካብ ኤርትራ መፅኦም ኣብቲ ባይታ ዘሎ ጭቡጥ ነገራት ስለ ዘቕርቡ ስለዚ ተሓቀኛ ምስሊ ናይ ኤርትራን ምንጽብራቕካ ይሕግዝ ማለት እዩ ናይ ብሓቂ ኣነ ሓቂ ንምዝራብ ናይ ብሓቂ ጣዕሳይ ተሰሚዕኒ ኣብዚ ኮንፈረንስ እዚ ክሳተፍ ዘይምኻለይ ኣነ ጆርጆ ስለ ተሳተፍኮ ፍሉይ ዝቕየር ነገር ነይሩ ማለት ኣይኮነን ወይ እውን ጆርጆ ስለ ዝጎድል ነይሩ ማለት ኣይኮነን ኣብሶሉትሊ ኖት ብውልቀይ ግን ክሪኦ ከለኹ እቲ መንፈስ ናይ ብሓቂ ተስፋ ወይ እውን ኣነ ፍሉይ መጽናዕታዊ ወረቐት ተቐርብ መደብ ነይሩኒ ወይ ሓሳብ ነይሩኒ ማለት ኣይኮንኩን ነብሰይ ከጋና ኣይደለኒ ብኣካል ኣብ ከምዚ ዓይነት ኢንቫይሮንመንት ናይ ኤርትራውያን ክሳተፍ ድማ ባህጊ ስለ ዘለኒ ድሓን ሓሊፍንሎ ኣብ ካልእ ግዜ ዝያዳ ኣነ ድማ ዝፈትዎ ኣብ ናይ ቢዝነስ ፕላትፎርም ናይ ቁጠባ ግስጋሴ ናይ ቁጠባ ኮንፈረንስ ኣብ ዝግበር ግን ኣብ ዝተኻለ መጠን ዝከኣለኒ ገይረ ክሳተፍ ክፍትን ምዃነይ ንነፍሰይ ነጊረይ ኣለኹ ናይ ብሓቂ ድሓን ኣብዚ እናረኣና እውን ንኸይድ and contribution in debunking and rectifying the shifting negative narrative on Eritrea. This has been pursued for almost 2 decades now without let-up by major legacy media outlets and associated think tanks. أهجروا زبون وعلى مزرعة إيرترا مورات أم مزرعة إيرترا كهلو زخلو تجد سنة زده سلو أكاديمي ومدرخيو تساتفتي مس إيرترا ومزرعة ساد زامر حساباتهم الرأيهم ترخاتهم ككافلو تثبيت جبرلو أكاديميون مهراون متخاون كبهالي كاليو مس كم زبالة منفس بمسمع على ما أهجروا وعلى مزرعة إيرترا تجاتات مرمرن مفراي فتاة المدنفع مدرخات متحبارن مرببن مودابن لمصنعة إيرترا أهجروا حسابات مكفالن مهابنيو Of national development and growth. In this context, it's gratifying to know that حجي انتايو እዚ ንሪኦ ዘለና መድረኽ I think ብፅቡቕ ዝኾነ ናይ ህፃናት ምርኢት እውን እዩ ተኸፊቱ ነይሩ ኣብ ኤርቲቪ ኸይድኩም ረእይዎ እቲ ቀንዲ ትሕዝቶናቱ ናይ ብሓቂ ደስ ዘብል ኢንቫይሮንመንት ኤርትራ ድማ ክፉት ንነፍሳት ራይ ዘይኮነስ ንካልእ እውን ኣብነት ንምዃን ዞባዊ ሰላም ንምውሓስ ናይ ብሓቂ ከምዚ ቬኒዩስ እዚ ኣስመራ ፓላስ ቀደም ኢንተርኮንቲነንታል ንብኹም ስለ ዝፈልጦ ቀፃሊ ኢቨንት ዘእንግድ መድረኽ ክኸውን ይትምኒተይ ንዓይ ናይ ብሓቂ ኣነ ዝቐንእ ከምዚ ሰብ ተኣኪቡ ክመያየጥ ከሎ ለውጢ ካብዩ ዝመፅእ ተርዲኹም ኣለኹም ለውጢ ካብዩ ዝመፅእ ምክንያቱ ከምዚ ኢሎም ኣብ ሚኒስትርታት ተኣኪቦም ክመፁ ከለዉ ካብ ውሽጢ ዓድን ካብ ደገን እቲ ኣብ መንጎም ዝፍጠር ዝምድና ኣብ መንጎም ዝግበር ሓድነት ኣብ መንጎም ዝፍጠር ኔትወርክ ኣቃሊልካ ዝርአ ኣይኮነን is going to create another buzz ኤርትራ ድማ ኣብ መጀመርያ ናይቲ ዓመት ነዚ ነገር እዚ ብምግባራ ቢግ ማይልስቶን ኣቺቭ ጌራ ዓብይ ነጥቢ ሓሪማ ከም ዘለያ ዝርኢ ዘለኹ ብዙሓት ናይ ደገ ስኮላርስ እውን ተሳቲፎም ኣለዉ እዚ መድረኽ እዚ ካብዚ ሕጂ ካብዚ ዝተገበረ መፅናዕቲ ብዙሕ መፅናዕታዊ ፅሑፍ መፍትሒታት መፅኦም ኣለዉ ልዕሊ ኩሉ ግን ካብ ደገ ብዙሕ ስኮላርስ ናይ ኤርትራ ምሁራት ናይ ኤርትራ ካብ ባል ሃርቨርድ ዘለዉ ካብ ስዊድን ካብ ኤሮፓ ብዙሓት ኣትዮም ከም ዘለዉ ንሪኢ ኣለኹ ኩላቶም ምስቲ ኣብ ውሽጢ ዘሎ ተመክሮ ምስቲ ኣብ ውሽጢ ዘሎ በይኑ ካብ ደገ ዝመፅእ ሓይሊ ክፈጥሮ ዝኽእል ነገር የለን ምስቲ ኣብ ውሽጢ ዘሎ ተዋሃሂዱ ብሓደ ናይ ደገ ሓይልታት እውን ኣለዉ ኣነ
كم تعبيد كي مسلكم ويتمكحت كي مسلكم إيرترا نايدقى حيلا يدليان مالتها يكونن جن إيرترا ننا إيرترا تقاطات راي موبيلايز مقباري زي اللي يازبل امنت هلني إيرتراويان أب كل كورنا عنا عالم زلو أمتيخا مهوراتهم أب سبر أسمال أب بيزنس زلو أب كالي بروفيشنال تراح وفيروم زلو أب كل عود زلو إيرتراويان أمتيخا نزيوم كمي جركا تسرحهم تمسرحهم كمي جركا تتقملهم تزعبيه سرح زدليو كفالنا إيرترا خوين زرعين عايشي كالوت هجرات نايدق حيلي يدليانيو نايدق إنفستر يدليانيو نايدق كابيتال يدليانيو إيرتراونا يدليانا يبلني إيرترا المجمريا قدام نتاتا أفزبات راية تقرأ كونسل مهناتو أزيج الجيف زخونة أجا سب مالتيو أبدأ سلزلوا نسمتيو نفسه كفو أبتا عدي يزبل الله كتما يزبل الله جزاخ جبرت تبقي سترة تقول تباك ساكنك ويا مخانوي زرايك it's a very simple نعيز الرأيني قليل نجاريو مهناتو زياريكم سلسناكو أبقى لك نسجلت كنيشتي أبزخا نسمع كزار بقوله تفتي درجة بعدمه نريخ لنا بزوبا ونكريخ لنا حاجة زبزحو كابزم تساتف 700 إيرترايان أوشتهم كا تزبزح خفالو أبزي حتى روان بحرنا سنة تماهيرو قبل على درجات مرت زبزحي إذا مالت كا توصيت ناي أو إيرترا زلو ناي تمرت توصيت يرينا مسؤول كسب كندي نمرمر زبوقعو من ساعات وتمارامرتي ناقش تمارامرتي بعدما نسبولو تمارامرتي فريمكم زلو كبرنا خير بحفشة انتينا نتصبي وانتي وكابدن تلنا سخونا مصنعتي أهلاخ خلولو كهلخ مالت تستقبر مصنعتي أما علخ وعلالو هجي حدا خفت زعبي أهلاخي نايز مصنعتي منكسير تاي مالت كابزي مصنعتا تبديسو لبوليسات قيس كله تكتكبر كله زحجزو مصنعتاتنا نبل زلنا مالت كابو إذن هاي العلوات كالات مرتناون كمو عينت حدا خفتهم أهلختي نايزي مصنعتاوي وصيت نايزي مصنعتي وصيت نايزي وعلاي داينا نبل دلنا أبدا حلف نوع عوانات إذا تسنحي ناي كاريكلم تحشتنا أب العلوات كالات مرتي يخون ولا بكالوت كالاتنا بزح كابو بناي بوصاتنيا تاس تتصنعي بزعبانا زرب بوصاي خوينهم استغبو زصنعو بزح كابو أب جبرين زلو تحشتات ويكا ناي معرب أرادات زعبلو حدا عبلال زخوني ناي فريات قرصي صنيح بعالم نزخا حدا خابو بوشطاوي مرمر تغيرو اذا مرمر زخا اب مسرح كم حدا فلطت فريو اب كاريكولم ناي تمرتنا اب كاريكولم ناي العلوت كالات تمرتنا كم زاتون تغيركايو حدا نتي صنيح عملالي وي زخونه افراي ناي فلطت زفرت كالات بعالم حدا نرجع حدا الترناتيف خاطفطرول زلها بو بيلكا خا نتي ناي حبرتسبكا تمكرو ناي حبرتسبكا فلطتن مس عالم تلاليون تزربحنا الله مالك We are very very happy إذا مدرخ زي أبي إيرترا تفتيرو عبيتي حلفتنا منجسي ساتف وزلو مهوراتنا إيرترا زغلس وزلو مدرخ كنرب مبكعنا تسفاناتنا ترز دي يبلو نزنا جرزي نزا أبزع عودي مصنعات قريب زلو حسوتات بفلاي دما كم تزبل زنبري نعشت ولدو يساتفوا بمهلاوم نعشت ولدو عبي تمكرو نكرهبو عبي تمرتو نكرهبو أرأيا كونهم سلازغل أنا بزا نفسي I'm very very happy نزنا جرزي إيرترا نزي سقوم تزب بمساعدة تحردما بكواليتي زخونة توريستس دما دمت ألكا كونفرنسس مالت بلو زخونة عينا زيغا أبعد دقا 5 أتشيز قبر بفزع كي كون خليقن زينا كونفرنس توريزم بزحات هجراتوني تكماليا سلازي إيرترا ناي بحكي نما نسياتا سنحيلون ناي بحلاوكم عينت كونفرنس ناي قطباوي كونفرنس ناي كالا عينت ناي I don't know نسخاتكم وسغلو كم عينت كونفرنس بمقبار أكن سب زيغا نهاجر توريزم تراي زخيد توريزم نهاجر نهاجر كرنا خدو خلو توساقي أب كونفرنسات كساتف كله بحنت إمني كلتا 3 عف كم تهرمي زقبركا نابنت أبز ورح شدشت بزو سب عدو كريا أبزعت ولو عفت جزيتي أكيد أسي كونفرنسات كم زند عرجيركا ببز السب كساتة فيخل كابدجي سلامتاي أبعد ما تيلو أبحد بوتادما أبكم زغا سيمبوزيومز بهذا الرجل أب سيمبوزيوم استفل عليه عن البروجكت ناي توريزم ديو ناي بيزنس ديو ناي كالي دي ناي كالي أبت بوتات تدما وكلتنا يتمني السرطات متيوم توسخ حبريتا سلو زبوت تزبي أبحد بوتا كم زغا عن الكونفرنس بزو عدلي تفتر الكا نحد سب أبت منستر خيت كحبريتا حتى كابتن أبتكت كيت كابكي أكمز كونفرنس كلاتهم وكلتهم ستاندناتهم ناتهم بوتا دما سلو دحزو أبو خيت كاتا
ኣብ ሓንቲ ቦታ መፂኻ ናይ ዝተፈላለዩ ነገራት ሓበሬታ ንኽትወስድ ወላ ነቶም ወፃእተኛታት እውን ዝበለፀ ዕድል ይትፈጥረሎም ኣብ ሓደ ቦታ መፂኦም ኩሉ ዘድሊ ሓበሬታ ወሲዶም ብዛዕባ እቲ ሃገር ዘለዎም ስእሊ ብዛዕባ እቲ ሃገር ከምኡ ድማ ምሁራት ናይቲ ሃገር ኣበይ ክረኽቦም ኣበዮም ዝርከቡ ካብ ትብል ኣብ ከምዚ ኮንፈረንስ ከይድካ ገለገለ ሰብ ኣብ ከምዚ ኮንፈረንስ ከይድ ንምንታይ ይፈልጥኩም ኣለኹ ነቲ ኣብኡ ዝበሃል ዘረባ ዘይኮነስ ነቶም ኣብኡ ዝመፁ ዘለዉ ሰባት ንክረክብ እዩ ዝኸይድ ኣብዚ ኤሮፓ ዝብለኩም ንኣብነት ኣነ ናብ ዱባይ ኣብ ዝኸደሉ እንታይ ኮንፈረንስ ኣሎ ኢላ ኣብቲ ኮንፈረንስ ሳተፈ ኣገዳሲ ሰባት ንኽትረክብ ድዩ ኣገዳሲ ሓበሬታ ንኽትረክብ ድዩ ወላ ናብቲ ኮንፈረንስ ዘሎ ቶፒክ ንዓኻ ብዙሕ ዘየገድስ ተኾነ ኣብቲ ቦታት ዝሳተፉ ሰባት ኩሉ ግዜ ብሉፃት ስለ ዝኾኑ ኣብ ስዊስ እውን ግዜ ክትረክብ ከለኻ ናይ ቢዝነስ ኮንፈረንስ ክህሉ ከሎ ድሕሪ ከይድካ ኣብቲ ተቐመጠሉ ዓዲ ከተማ እውን እንታይ ገብረካ ሓድሽ ሌላ ንኽትፈጥር ንእሽተይ እዚኣ ክንሰምዕ እሞ ብኣገና ዝተፈላለየ ምርምራዊ መፅናዕትን ዘቕረበን እዩ ስነ ፍልጠትን ቴክኖሎጂን ስነ ፍልጠት መሬት ንዝብል ኣርእስቲ ብስፍሓት ኣቕሪቡ وأنا هدي أمن تاي سكرة كابز من أسماني خميتي بحرشان بموقسين ينبر زي كفالنا حبرة السنة تي زبازها خوينو قندما بسقطات زتحتي بوتا حيزي زولي حجي خل معبل انتخوينا لذي أكلنا حبرة السنة كابت زولو وربتي حفق نبلو خنقلا لنا هجي حفق نبلو جن إتي العلواي زحشة انتاش مزلو بحسابات فرينا ساينسين تكنولوجين سبب تتقيمو نتتحسن خمي يقولوا يحجزو أبزي كانت تكون لنا يومون كم عبولو مخناتو نتي كم عبولو أبز قبرو تعري زحاشة وصيت المركب الجيزو كله أنا متعبن تخكل نايب حكي تعستو أبنيو كيتكم كتريوو تقولوا نايب حكي إيرترا أبز حجاتي هاتو زلا مدرخ نفسه كفي إيرتراوي هاك حقو سلون كورعلون زلو كونتاتيو أملاخ ملو يكبرو نابتبو قصو زمعبل يكبرو مليسو زبالة زي حجب تزاريبو زلون تباهيلو زلون نابتك باري خوينو دما اتقوطابا حفك بلو زغل أبي إيرتراو زلو هزبي عبو واقع زغفلي ترقاقيو زنبرولو سلام زستماغرولو معبالة زستماغرولو بلتقنا زستماغرولو عمت يكبرلنا مجمارنا يكتشعن اسراحة مشن سلزلنا دما عمت سلامن فقرن قسانة رقعتن عبيتن تكبرلنا نابلكو نايلو معارسي أبزخودي كل جزيانة تزولو جينا تعمقو زلو تنتنا بحجينا خلمتو مهنياتو انتاي تباهيلو جينا يوصنالو كوصغلو دما كاود مصو دما انترفيو كغبر سلازغونو نعوتاتون كنغربلكم كفتنينا لايك جبرو سبورت جبرو كم وترو دغفكم اي توحدو نعنا يقولون ارتيفيدي نخلاتم حبريتا زبزالو لايك جبرو ومنابلكو نايلو معارس أبزغزازمي مزيا مورالكم حفته بالدرف دما قدفكم أنت خصصنا أنت إريتراوي سببا مرهاوي يبلون أبس قوزن كمان نسا أنا تلك لوني مع سخوي الوزا تفالين كان بخاب بلد مفرازة سعر كايهم بخاب وشتغن بدرق حقنات كعبي أنا بتحقق أنت حد القلبي كلنا تكعبي يقولون أبس وزن كمان بس أنت إريتراوي سببا مرهاوي يقولون أبس وزن كمان بس أنا تلك سيكونن متعنان زنق فتحي زقنعك خمقنا أنا يبل أنت نخصصنا ويتقدي أنت ويتفنان أنا تلك سيكونن متعنان زنق فتحي زقنعك خمقنا أنا يبل أنت نخصصنا أنت إريتراوي سببا مرهاوي يبلون أبس وزن كمان نسا